مزغري برتاو قالس حزب ኤርትራ ዝተጋጠመ ኢዳል አድሓ በመላእ ሃገር ብልዑል ማዕረግ ተኸቢሩ ውዒሉ ኣብ ከተማ ኣስመራ ዝተኻየደ ሃይማኖታዊ ስነ ስርዓት ኣመልኪቱ ብርሃን ዓንደ መስቀል ዘዳለወ ጸብጻብ ስዒቡ ቀርብ እዩ مزخري مبل 56 عامت برتاو قالس حزب ኤርትራ ዝተጋጠመ ዒድ አልአድሓ አልሙባረክ ናይ 1438 هجريا ሎሚ ሓደ መስከረም 2017 ኣብ መላእ ሃገር ብኽብ ዝበለ ማዕረግ ተኸቢሩ ኣብ ከተማ ኣስመራ ብዓሰርተታት ኣሽሓት ዝቑፀሩ ምእመናን ኣብ ዝነብሩሉ ከባቢታት ካብ ዝርከባ መሳጊድ አላሁ አክበር እናበሉ ኣብ ሜዳ ባሕቲ መስከረም ዝተኣኻኸቡ ብኣካየደ ስራሕ ሙፍቲ ኤርትራ ሸኽ ሳልም ኢብራሂም አልሙኽታር ተመሪሖም ሰላት ዒድ ሰጊዶም شيخ سالم أمدروم نيلوم عامت عيد الأضحى على تعرب موعلون بس عبي هجراو بعد زخر مجمار برتاو قالس حزب ኤርትራ مجد آمون فولي كم زجبرا بمحبر نتاريخاوي أما تصانا يتبع زملكة مجلس دهر مهب كل مؤمنان حد كتحجاجزو بفقرن سنيتن كنابرون نتسقماتن زخفاماتن كحجزو بملباو زمن السلام الرهوان كجبرلنا منفسه مخري لكيسوم بل الحج ذاته مدرسة فلتة لتدريب المسلم على السلام وإشرابه روح السلام فهو رحلة السلام إلى أرض السلام في زمن السلام شخص سالم أصعيبهم نملا حزب ኤርትራ أو وشتم وصان بحافشة نمؤمنان مسلمنا دما بفلاي يوهانو أم بمغلاص لكسدم قدوس سب أو تكبار مخوانو بمتقاس بأقاطامي ناي زكور بعل مؤمنان هيوت وغناتهم نمدحن لكسدم كاكايدو تصويعهم أما ودعتا دما سلامنان وسناسن هاجرنان أمو حسن مخوارن توافيرهم زلو أولاد حيلتات مكلغال ኤርትራ مسغانا أقريبهم እዚ ከምዚ ኢሉ እንከሎ ብምኽንያት ዝኽሪ መበል 56 ዓመት ብረታዊ ቃልሲ ህዝቢ ኤርትራን ዒድ አልአድሓን ብምትሕብባር ምምሕዳር ዞባ ማእከልን ሚኒስትሪ ዜናን ኣብ ዓመፂን ዞባ በሪኽ ባህላዊ መሰናድኦ ቀሪቡ ኣብቲ ኣመሓዳር ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳያቁን ካልኦት ዕዱማትን ዝተረኽብሉ መደብ ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ኣብ ዘስማዓቶ ቃል ሃይማኖታውን ህዝባውን በዓላትና መሰረት ሓድነትናን ጥምረትናን ብምዃኖም ጠቂሳ ብምኽንያት ትድርብ በዓል ንመላእ ህዝቢ ኤርትራ ዮሃና ገሊፃ እትን ልዕሊ 3 ሰዓታት ዝቐፀለ መደብ ጉጅለ ባህሊ ቀይሕ መሬት ብዘቕረበቶ መሰናድኦ ደሚቑ ነይሩ بخالو أجن دم صحفاش إيرتران عيد الأضحى مس أبالات محبر ولنتان لقست دم بأسمر بعيلاتهم أبتي بوجل بهالي بيت تمرتي عين سوران أبرها بهاتاز تسني مدب ولنتاو لقست دم بمتبع سان تكادم زي تكاهيوت ما هي تحلفنا من الوقت تمكرو مدب تخايدون أبتي أقاتامي كابسوساك سابسوسان شمونتن جزير دم زلقوسو زيغاتات تمكرون كاكافلون كلو لقست دم أبرئستي سو أو شنوخو كنتات عنا خان مفلاتون كان زحقز قليزهم زي كازيب استقبر لهم لقس دم هيوتهم كاب حدا قاموت سررت قال مسكرناتهم هيبهم بوليس إيرترا ب30 حدا نحاسيا بسمرا بزكايدو أخيبا نزحلف استراتيجيكا وتم بدقيق دحر مقمقام كاب كلتاشن 18 كساب كلتاشن 20 كلتن زرقاح نحا مش عمتات حدش استراتيجيكا وتن كمون ناي كلتاشن 18 مدب سراح أزدقو تي حدش وتنن عمتاو مدب سراحن فتات مكلخال قبن حدقان مرمرا قبن محدر عاقم سب نواتاو صقاتات تكالات السرارحن هزباو تصادفون محيال زعلمه كوينيو تسايلون እቲ ዓላማ ድማ ምን ካይ ገበንን ሓደጋን ምዕባይ ህዝባዊ ተኣማንነትን ደገፍን ምሕያል ሞያዊ ዓቕም ሰብ ኣፍራይነት ኣባላት ክምባል ምብራኻት ማዕነትን ስሉጥነትን መርመራ ምግታእ ስግረ ዶባዊ ገበናት ምግታእ ብትሕቲ ዕድመ ዝፍጸሙ ገበናት ምድንፋዕ መጽናዕታዊ ስራሓትን ጸላዊ ተረኡምን ንቕሓት ህዝብን ምዕባይ ናይ ሜድያ ስራሓት ምሕያል ምጉልባት ኮማዊ ፖሊስ ምድልዳል ዝምድና ፖሊስን መሻርክትን ከምኡውን ምግታእ ዘይትራፊካዊ ሓደጋታት ከም ዝኾነ ተገሊጹ
እዚ ካብ 2018 ክሳብ 2022 ዝርጋሕ ናይ 5 ዓመታት ስትራቴጂካዊ ውጥን ሞያዊ መምዘኒታት ንኸማልእ ምእንቲ ምትሕብባር ሃገራዊ ትካል ሞያዊ ብቕዓት ኤርትራ ልዕሊ 50 ላዕለዎት ሓለፍቲ ፖሊስ ኤርትራ ኣብ ዝተሳተፍዎ ብዘተን ክትዕን ከም ተኸለሰ ዝዝከር እዩ ኣብ ከባቢ ህብረን ቃቃኑ ዞባ ኣተከሌዛን ዝርከብ ኣግራብ ንምዕቃብ ኣብ ዝሓለፈ 4 ዓመታት ዝተኻየደ ጻዕሪ ዘተባብዑ ውፅኢት ከም ተረኽቦ ተገሊጹ ሓላፊ ቤት ጽሕፈት ቁፅጽር ኣግራብን እንስሳ ዘገዳምን ዞባ ዓንሰባ ኣቶ ደበሳይ ወልዳይ ብ25 ነሓሴ ምስ ነበርቲ ኣብ ዝገበሮ ርክብ ምብራስን ምንካይን ሽፋን ባህርያዊ በቕሊ ንፍግረ መሬትን ምርቃቕ መሬት ዘቃልዕ ሕዛእቲ ብዕራይ ክድፍኣሉ ሓረስቶት ብኣዋጅ ዕቃበን ልምዓትን ዱርን እንስሳ ዘገዳምን ቁፅሪ 155 ዝባር 2006 ክቕየዱ ከምኡውን ካብ ሕጊ ወፃኢ ንዘብርሱ ኣብ ሕጊ ከቕርቡ ኣተሓሳሲቦም ኣፍልጦ ተሳታፍነትን ህዝቢ ኣብ ዕቃበ ልምዓትን ቀጻልነት ዘለዎ ምክትታልን ሃብቲ ገረብ ክምባል ከምኡውን ንቕሓት ነበርቲ ኣብ ጥቕምን ኣጠቓቕማን ትሕዝቶ ኣግራብ ምብራኽ ወሳኒ ምዃኑ ዝጠቐሰ ኣቶ ደበሳይ ኣግራብ ዘብርሱ ዘለዉ ካብ ተግባራቶም ክቕጠቡን ጽኑዕ ምክትታል ክግበረሎም ኣተሓሳሲቦም ሓላፊ ቤት ጽሕፈት ቁፅጽር ኣግራብን እንስሳ ዘገዳምን ኣብ ዞባ ኣተከሌዛን ኣቶ ሃብተ ሚካኤል ንጉሰ ብወገኑ ኣብ ዝተፈላለየ ከባቢታት ዝርአ ዘሎ ብርሰት ኣሰካፍ እናኾነ ይመጽእ ስለ ዘሎ ነበርቲ ውዳቢኦምን ምክትታሎምን ከሕይሉ ኣዘኻኺሩ ነበርቲ ኣብ ረንቃቓ ብወገኖም ኣብ ልዕሊ ኣግራብ ከባቢኦም ዝወርድ ዘሎ ብርሰት ንምግታእን ንምስሳኑን ዝከኣሎም ክገብሩን ዝበረሰ ክትኩኡን ድልዋት ምህላዎም ኣረጋጊጾም ኣብ 2016 ከባቢታት ደቀ መሓረ ዊና ኣተከሌዛን ዓዲ በርበረን ብበርሰት ኣግራብ ዝተኸሱ ብድምር 800,000 ናቕፋ ከም ተቖፅዑ ካብ ቤት ጽሕፈት ቁፅጽር ኣግራብን እንስሳ ዘገዳምን ናይቲ ምምሕዳር ከባቢ ዝተረኽበ ሓበሬታ የረድእ ኣብ ንኡስ ዞባ ሰንዓፈ ህዝቢ ተወዲቡ ኣብ ዝውጠኑ መደባት ልምዓት ዝገብሮ ተሳትፎ ኣብ ኣድማዕነት ናይቲ መደባት ዓብዪ ኣስተዋፅኦ ይገብር ከም ዘሎ ብ27 ነሓሰ ኣብ ዝተኻየደ ኣኼባ ተሓቢሩ ጸሓፊ ግደፍ ኣብቲ ንኡስ ዞባ ኣቶ ተኽለ መብራህቱን ዝተሰላሰለ መደባት ብዝምልከት ኣብ ዘቕርቦ ጸብጻብ ምዕቃብ ሓመድን ማይን ምፍዋስ ማይ ኩዕታት ከምኡውን ምጽጋን ጽርግያታትን ምሕጋዝ ስድራ ስዋኣትን ዘጠቓለለ ንጥፈታት ከም ዝተሰላሰለ ብምሕባር ንዝያዳ ውፅኢት ክስራሕ ዘኻኺሩ ኣመሓዳር ንኡስ ዞባ ሰንዓፈ ኣቶ ስቅያስ ውበት ብጊድኡ ዝውጠኑ ልምዓታዊ መደባት ብዘይ ሓያል ህዝባዊ ውዳበን ፖለቲካዊ ንቕሓትን ተግባራዊ ክኸውን ስለ ዘይክእል ንዝያዳ ውፅኢት ብሓያል ውዳበ ክስራሕ ተላብዩ ተሳተፍቲ ኣብ ዘቕረቦ ርእይቶ ንማእከል ከተማ ሰንጢቑ ዝሓልፍ መትረብ ማይ ክህደም ታሪፍ ኣገልግሎት መጓዓዝያ ምቁፅጻር ክግበረሉ ኣብ መንእስያት ዝግበር ወፍሪ ብዝለዓለ ክሕይል ንቕሓት ህዝቢ ንምብራኽ ድማ ኣውፃሊ ኣስተምህሮታት ክወሃብ ዝብሉን ካልኦትን ርእይቶታት ኣቕሪቦም ዜናታት ውሻ ሃገር ዝኽትከታተሎ ዝጸናሕኩም ነይሩ ክቡራት ተዓዘብትና ንህጉራዊ ዜናታት ድሕሪ ዝሓፀር መሰጋገሪት ክምለሰኩም እየ ኣብ ደቡብ ሱዳን ብሰንኪ ዝቕፅል ዘሎ ግጭት ቁፅሪ ተመዛበልቲ ብናህሪ ከም ዝወሰኸ ማዕከናት ዜና ብጸብጻባት ውድብ ሕብራት ሃገራት ምጥቃስ ኣቃሊሐን ብመሰረቲ ጸብጻባት ካብ 12 ሚልዮን ህዝቢ ደቡብ ሱዳን ብገምጋም 30 ሚእታዊት ክመዛበል እንከሎ 50 ሚእታዊት ድማ ተጸባይ ህጹጽ ረድኤት ኮይኑ ምህላው ተፈሊጡ ነቶም ጉዳያት ንምርዳእ ህጹጽ ኣህጉራዊ ሓገዝ እንተዘይተገይሩ ሰብኣዊ ቅልውላው ክስዕብ ከም ዝኽእል ኣህጉራውያን ውድባት ጠንቂቐን ኣለዋ በቲ ኣብ ወርሒ ታሕሳስ 2013 ተወልዐን ዝቕፅል ዘሎን ግጭት ብውሕዱ 1 ሚልዮን ዜጋታት ደቡብ ሱዳን ናብ ኡጋንዳ ከም ዝሃደሙ ውድብ ሕብራት ሃገራት ኣብ መፋርቕ ናይ ዝሓለፈ ወርሒ ነሓሰ ምሕባሩ ዝዝከር እዩ ላዕለዋይ ቤት ፍርዲ ኬንያ ንውፅኢት ናይቲ ኣብ መጀመርያ ወርሒ ነሓሰ ዝተኻየደ ፕሬዝደንታዊ ምርጫ ሰሪዝዎ እቲ ቤት ፍርዲ ብሓደ መስከረም ኣብ ዝወዓሉ መጋባእያ ኣብቲ ምርጫ ዘይስሩዕነት ከም ዝነበረ ብምሕባር እዩ ነቲ ናይ ምስራዝ ውሳነ ሂቡ በዚ ድማ ካልኣይ ፕሬዝደንታዊ ምርጫ ድሕሪ 2 ኣዋርሕ ክካየድ ተወሲኑ ኣሎ ኣብ ኣፍሪቃ ውፅኢት ፕሬዝደንታዊ ምርጫ ብላዕለዋይ ቤት ፍርዲ ክስረዝ እዚ ኣብ ኬንያ ዝተረኣየ ናይ ፈለማ ምዃኑ ጸብጻባት ይረድኡ እዚ ከምዚ ኢሉ እንከሎ እዚ ታሪኻዊ ምዃኑ ዝተገልጸ ውሳነ ቤት ፍርዲ ኬንያ ኣብቲ ሃገር ሕንፍሽፍሽ ከስዕብ ከም ዝኽእል ናይ ቀረባ ተዓዘብቲ ይእምቱ ድሕሪ እቲ ብ8 ነሓሰ ዝተኻየደን ፕሬዝደንት ኡሁሩ ኬንያታ ከም ዝተዓወተሉ ዝተገልጸን ምርጫ ብዝተወላዕ ሓያል ግጭት ብውሕዱ 100 ሰባት ከም ተቐትሉ ዝዝከር እዩ ኣብቲ ምርጫ ዝተወዳደረ ቦምበር ተቃውሞ ሰልፊ ራይላ ኦዲንጋ ኣብ ኮምፒውተራት ኮሚሽን ምርጫ ንረብሓ ፕሬዝደንት ኬንያታ ቀርሰና ከም ተኻየደ እዩ ዝኸስ ጸኒሑ
ኣብ ኬንያ ግጭት ድሕሪ ምርጫ ክውላዕ ዝናይ ፈለማ ከም ዘይኮነ ዘመልከቱ ጸብጻባት ኣብ 2007 ድሕሪ ዝተኻየደ ምርጫ ብዝተወልዐ ግጭት ብውሕዱ 1200 ሰባት ከም ተቐትሉ የረድኡ መንግስቲ ቻይና ጀርመን ዘይሓላፍነታዊ መግለጺ ትህባላ ክብል ወቂሱ እቲ መንግስትና ዝሓበረ ሚኒስተር ጉዳያት ወጻኢ ጀርመን ሲግማን ጋብርኤል ቻይናን የአውሮፓዊ ሕብረት ክትመቃቅሎ ከም እትደሊ ድሕር ዝሃቦ መግለጺ እዩ እቲ መግለጺ ዘይሓላፍነታውን ካብ ሓቂ ዝረሓቐን ምዃኑ ዝገለጾ ሚኒስተር ጉዳያት ወጻኢ ቻይና ጀርመን ንዝምድና ክልቴን ሃገራት ብኣሉታ ካብ ዝጸሉ ተግባራት ክትቁጠብ ጸዊዑ ቻይና ኩሉ መዳያዊ ዝምድና ምስ ሃገራት ኤውሮጳ ክድንፍዕ ከም እትደሊ እቲ ሚኒስተር ወሲኹ ገሊጹ ኣሎ نموصا بريطانيا كاب أوروبا وحبرت بزملكات كاي زغني سالساي زوريا زته بزيفرا كم تبتنه تقاليحو ابزي كاب 28 كساب 30 حدنا حساب كتما براسلس بلجيوم استخايد ركب كلتيوم وغنات بزعباتي بريطانيا كتكفلو زغبا متن غنزب كومون مسل زيغاتات متمان كفطرو كم زي كالو تفليطو بزي كازي امنغو بريطانيا أوروبا وحبرتن كله بزعبا زغبو نغداو زمدناتات مسرتاو فللي كم تراي تغليصو بريطانيا قدمنا يموصا مسرح مززامو نقداو سمع كمسرت طلب كتقرب كلا تحبرت دما قدمونا يموصا مسرح كزازن كم زغبا بمحبار نصيغوم اقدمو اب كتما براسلس تخايده كلته تمساسار ركبات بزي فركم تبتنه صبصبات يملكتو من محضر بريزيدنت دونالد ترامب روسيا بسان فرانسيسكو زركب قنصلا كتعصو عزيزو زازي مرسى غبرنايتي روسيا بالعل دبلوماسيات امريكا وصدتو سغمت مخانو زغلص من محضر واشنطن كاب صباح كلته مسكرم تغباراو كم زخونا رديو امريكا بلع روسيا حدش اجدا دحري مصدقا منغست روسيا قصرنايتهم اب هاغرو زنبر دبلوماسيات امريكا ب 755 كغدل كم زوسنه صبصبات يملكتو محضر بريزيدنت ترامب تمساسال سغمتي كوسد مخانيو كحبر صنيحو ذو سغمت زين دبلوماسيون قطباون زي مقداو نايتن هاغراتا غاليدو كم زلو يزغلص هاغرو نزب امريكا ستوسد سغمتي تمرمرو كم زلا منستر غدات وصا روسيا سيرجي لافروف حبير لو تشاينان تاجيكستانن استراتيجيكاو زمدنا ان معبال سامعين እዚ ስምምዕ እዚ ዝተበጽሐ ኣብ ቻይና ናይ ሓደ ሰሙን ምብጻሕ ዝፍጽም ዘሎ ፕሬዝደንት ታጂኪስታን ኢሞሞሊ ራህሞን ብ31 ነሓሰ ምስ ቻይናዊ መዘንኡ ዚ ጂንፒንግ ኣብ ዝተረኸበሉ ኣጋጣሚ እዩ ተናገራት ቁጠባዊ ዲፕሎማስያውን ወታደራውን ዝምድና ንምድንፋዕ ከም ዝስዕራ ኣብ ትርከብ ኣፍሊጠን ኣለዋ ቻይናን ታጂኪስታንን ብዘይካዚ ኣብ ጽላታት ሰዓት ቱሪዝም ትምህርቲ ባህልን ካልእ መዳያትን ክትሓጋገዛ ምዃነን ሓቢረን ኣለዋ بريزيدنت تاجيكستان ኢሞማሊ ራህማን ክሳብ 5 መስከረም ኣብ ቻይና ብጸንሐሉ ምዝተፈላለዩ ሰበስልጣን ሃገር ተራኺቡ ክዝት ምዃኑ ተፈሊጡ ኣሎ ኩሉ መዳያዊ ዝምድና ክልቴን ሃገራት እና ማዕበለ ይመጽእ ከም ዘለዮም ጸብጻባት ዝሕብሩ سراويت العراق نختمات تل عفر ملو كاب داعش حرا كم زوصا ب 31 نحاس افليتو تي وقع بوش 11 معلتات كم تزازمه زحبر افنيا سراويت العراق اب قال خبابيتات تهاجر كلو نزخلو اعتقاد داعش نمهدان سرحيت يكايد كم زلو ارديو قدما مينستر تهاجر حيدر العبادي محرر كتمات العفر اب قربا معلتات بوقعك وج مخانو ب 29 نحاس محبارو يذكر محرر تا كتمانتي قبرش براو جلا عب صفعت مخانو زغلصو منغستي العراق داعش دحري دقيم اب تهاجر بايتا كم زيبلو غليصو سراويت العراق قدمون كتماتات رمادين موصلن كابتي قبرش براو جلا حرا كم زوصان زفلاتيون زي كم زيلون كلو مرحي قبرش براو جلا داعش او بكر البغدادي بهيوت كله كم زخل ازازنا يتي اب سوريان ايران توافيرو زلو سراويت امريكا لتنال جنرال ستيفن توسن تحبيرو زعلوي ازازي نمقتال نايتي مرح داعش زراغص حبريتا زاغيت كم زي ترخبه محبار تصويرو كله كم زخل بحد مسكرم ابزهبو مجلس عميتو نسو وسيخوا بإيران سوريان توافيرو زلو سراويت امريكا هلاو ويموت نايتي قبرش براو مرح داعش نمرقاس كسرح سويهم امريكا ابو بكر البغدادي اب سوريا بستخايد دبداب كم تقتلها تحبر سنيحام
أمربح نهبي زنطف كنداوي عسل نهبي نلعلي حدا ساعة بأكلاته بمعلابو أقدمون نسنحك بروسن سيرو زياب أب كبابي كتما أونتاريو زركب كون كارلوس توهل حرستاي أشحتا نهب زحوافة أسلان سوسان حدن دقائق أم نوبسوك عرف مسماميو تتحيزون نسنحك بروسن بشمون تدقائق صبرخي إلوم كارلوس نتكبروسن مرأيانايتي أب حرشان هبز الله فقر مخانيو زقالز